በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም ትከታተልዎ ዘለኹም ሕያው እግዚአብሔር አምላኽና እቲ ክሳብ ሕጂ ክሳብ ሰዓት ዝብድሓነ ሰላም ዓቂቡ አበሳናን በደልናን ዕሽነትናን ከይጸብጸበ ኣብዚ ቅዱስ አገልግሎት ክንሳተፍ ዝረዳእናን ዝደገፈናን ናይ ባህር ምስጋና የብፅሓዮ። ንኩልኹም ነቶም ቃል እግዚአብሔር ንምስማዕ ኣብ ቃል እግዚአብሔር ምምንባር ጊዜኹምን ስራሕኩምን አወሃሂድኩም ትከታተልዎ ዘለኹም ከዓ እቲ ብሕቡእ ዝርኢ እግዚአብሔር እሴተ ጻድቃን አስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ዝኸበርኩም ህዝበ እግዚአብሔር ንዓይ ዝኸውን ንህዝቡ ዝኸውን ሕያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ከምቲ ሒዝናዮ ጽናሕና አገልግሎት ቀዳማይ ናይ ፍርቂ ለይቲ ጸሎት መበል 26 ክፋል ኢና ክንርኢ ሎሚ መበገሲና ኣብ መዝሙር ዳዊት 119 ቁፅሪ 64 ስለ ጽድቂ ፍርድኻ ከመስግነካ ፍርቂ ለይቲ እትንስእ ኣብ ዝብል ሎሚ ከም ፍቃድ እግዚአብሔር ንሪኦ ሲን ወይ ከዓ ሳን ብሂል ስቡህ እግዚአብሔር። ሲን ማለት እግዚአብሔር ምስጉን እዩ ማለት እዩ። ካብ መዝሙር ዳዊት 119 ካብ ቁፅሪ 161 ክሳብ 168 ዘሎ 8 ጥቕስታት የነ። ኣብ 161 ክጅምር ከሎ መሳፍንቲ ብዘይ ምኽንያት ሰጎጉኒ ልበይ ግና ቃልካ እዩ ዝፈርህ። ከምቲ ብዙሕ ምርኮ ዝማረኸ ብቓልካ ባህ ይብለኒ ኣሎ። ንሓሶት ዝጸልኦ ንፍንፍኖን ንሕግኻ ግና ኣፍቅሮ ኣለኹ። ስለ ጽድቂ ፍርድኻ ኣብ መዓልቲ 7 ሰዓት ኣመስግነካ ኣለኹ። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዝዕንቅፎም ከዓ የልቦን። ወእግዚአብሔር ንምድሓንካ ተጸብኽዎ፣ ትእዛዛትካ ድማ ገበርኩ። ነፍሰይ ንምስክራትካ ሓለወቶ ኣዝየ ነፍቅሮ ኣለኹ። ኩሉ መገደይ ኣብ ቅድሜኻ እሞ ትእዛዛትካን ምስክራትካን ሓለኹ እዩ። ሳን ብሂል ስቡህ እግዚአብሔር። እግዚአብሔር ሳን ብሂል እግዚአብሔር ምስጉን እዩ። እግዚአብሔር ምስጋና ናይ ባህሪ እዩ። ምስጋና እግዚአብሔር ካብ ባህሪ እዩ ናብ ባህሪ እዩ። ፍጥረታት ከይተፈጥሩን ከይተረፈ ምስጋንኡ ካብ ባህሪ እዩ። ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 17 ቁፅሪ 5 ወኣቦይ ቅድሚ ሕጂ ድማ በቲ ዓለም ከይተፈጥረ ኣበኻ ዝነበረኒ ክብርኻ ኣኽብረኒ እዩ። ቅድስት ቤተ ክርስቲያን ከዓ ስብሃቲሁ ዘእምሃቤሁ ወውዳሴሁ እምዚአሁ ኣሃዚ ዓለም ለሊሁ ሰይፈ በቀል ውስተ እዴሁ ፍትሃ ጉፉኣን ይወፅእ እምፅሩ። ስብሃቲሁ ዘእምሃቤሁ ውዳሴኡ ምስጋንኡ ካብ ባህሪ እዩ። ስለዚ ሳን ብሂል ስቡህ እግዚአብሔር እዩ። ኣብዚ ርእስቲ እዚ ልበ ኣምላኽ ዳዊት ብዛዕባ ሂብዎ ዘሎ ብዛዕባ ምስክርነት እዩ። ብዛዕባ እቶም ንእግዚአብሔር ዘፍቅሩ፣ ብዛዕባ እቶም ኣብ ክንዲ ሰናይ ዝገብርዎ ኩፍኣት መሳፍንቲ እናዘከረ እቲ ክገብሮ ዘለዎ እቲ ብሓይሊ ኣምላኽ ብፀጋ ኣምላኽ ዝኾኖ ምስክርነት እዩ ዝምስክር እዩ። ስለዚ ኣብ ቅድሚ ኣምላኽ ዝምስከር ምስክርነት ጥራይ ዘይኮነ ኣብ ቅድሚ ሰብ ዝምስከር ምስክርነት እውን ክሳብ ክንደይ ዓብይ ምኾነ እግዚአብሔር ብሓሶት ኣይትመስክር ኢሉ እቲ ንምስክሮ ምስክርነት ብሓቂ ብስም እግዚአብሔር ንድሕነትና ንድሕነት ነፍሳት ክንከውን ኣሰሮም ይጥለል ኣቦታትና ነዚ ምስክርነት እዚ ከመይ ገሮም ይሰርዕዎ ነይሮም ታሪክ ከም ዝምህረና ኣብ ባይቶ ዓበይቲ ሓሳብ ክህቡ ነቲ ዓዲ ዝጠቅም ነቲ ባይቶ ዝጠቅም ወይ ውሳኔ ክህቡ ኣብ ዝተፀውዕሉ ብዕድሚኦም ይኹን ብሞይኦም ይኹን ኣብ ዝተዓደምሉ ኣብቲ ባይቶ እንታይ ኢሎም እዮም ዝጅምሩ? እዚ ባይቶ እዚ ወሊድና ከነዕብየሉ ዘሪእና ከነፍርየሉ እዝጊሄር የርእዮም ክርስቶስ የመልክቶም ንሰብ ክንብል
كب كنبل نزق خنبل كب كنبل زرعنايون سمعنايون انبر زي رعنايو زي سمعنايو كي نمسكر بشارة بتقمي بوغن بعليت كي نمسكر إذا بايتو زي زرينا وليدنا خنعبيلو زرينا كنفريلو إلهم نزخ بيت رزين ملأختي كابت مسمر እግዚአብሔር ከይወጹም እንቲ እትባይቶን ተተዓርዩ ከአ እትባይታይ ዕረ ተኽረምቲ ዕረ ተቀውዒ ዕረ ትምህርቲ ዕረ እንድሕር ትምህርቲ ዘይቀኒዑ እንድሕር ተቀውዒ ዘይበርኪቱ ከአ እንታይ እዮም ዝብሉ አይ አባይታን አባይቶ አባይቶ ምናልባት ፍትሒ ጎዲሉ ድኻ ተበዲሉ ከይከውን እግዚአብሔር እቲ ናይቲ ምህርት ናይቲ ቀውዒ ፍረ ካበይ ዝብገስ ካብቲ ባይቶ ካብቲ ህዝቢ ዝነብሮ ናብራ ካብቲ ህዝቢ ዝውስኖ ውሳኔ ካብቲ ህዝቢ አምነን ሕድሕዱ ዝምስክርዶ ምስክርነት እዩ ስለዚ ብዛዕባ ሰብ ክትምስክር ክሳብ ክንድዚ ከቢድ እንተደኣ ኮይኑ ብዛዕባ እግዚአብሔር ብዛዕባ ልብን ኮላሊትን ዝምስክሮ ምስክርካ ክሳብ ክንደይ ከቢድ ምዃኑ ንምግማቱ ኣይቀልልን እምበኣር ኣብዚ ኣርእስቲ እዚ ልበ ኣምላኽ ዳዊት ጸሎት አያልዓለን ኣብዚ ርእስቲ እዚ ጸሎት እዚ ገበረለይ ኢሉ አያልዓለን እግዚአብሔር ዝገበረሉ ጸጋ በቲ እግዚአብሔር ዝገበረሉ ጸጋ ንሱ ኮይንዎ ዘሎን ክኾኖ ዘለዎን ብዝያዳ ኮይንዎ ዘሎ ምስክር ዝምስክር ኢሉ ኣብ መጀመርታ እንታይ ዝብል መሳፍንትን ሰበስልጣንን ኣብ ልዕሊኡ ብዝፍጽሞ ዝነበሩ ዓመፅን መትከል ዳዊትን ኢሉ ዓመፅቲ መሳፍንቲ ኣብ ልዕለይ ብሓሶት ተላዕላዕሉ ኣነ ገና ብሕግኻ ሕጎስ ኣለኹ ኣብ ሕግኻ ጸኒዕ ኣለኹ ብዙሕ ግዜ ከምዚ ስለ ዝገበሩኒ እየ ከምዚ ገይረ ከምዚ ስለ ዝበሉኒ እየ ከምዚ ገይረ ኢልና ምክንያት ንደሊ ኢና ልበ ኣምላኽ ዳዊት ግን ዋላ መሳፍንቲ ከምኡ እንተገበሩና ኣነ ግና ኣብ ሕግኻ ጸኒዕ ኣለኹ ደጊሙ ምንጭ ሓጎሱ ቃል እግዚአብሔር ጥራይ ምዃኑ ኢሉ ከም ትምርኮ ዝማረኸ ከም ትምርኮ ዝማረኸ ብቃልካ ሕጎስ ኣለኹ ስለ ዝረኸበ ስለ ዝሰለጦ ስለ ዝተዓወተ ዘይኮነስ ህያው ቃል እግዚአብሔር ቃል ምፍላጡ ኣብ ቃል እግዚአብሔር መንባሩ ከምቲ ብዙሕ ምርኮ ዝማረኸ ኣብ ዓወት ዝሰለጦን ምርኮ ዝማረኸን ሰብ ክሳብ ክንደይ ከም ዝሕጎስ ብቃልካ ከምኡ ይሕጎስ ኣለኹ እዩ ደጊሙ ስለ ፍቅሪ እግዚአብሔር ሉ ንኩሉ ሓሶትን ክፍኣትን ይፍንፍኖ ከም ዝነበረ ቃል እግዚአብሔር ዝፈርህ ሰብ ክሕሱ ኣይክእልኒ ዝሕሱ ከዓ ቃል እግዚአብሔር ክቅበል ኣይክእልን ኢሉ ስለዚ ስለ ፍቅሪ እግዚአብሔር ንኩሉ ሓሶት እፍንፍኖን እጸልኦን ከም ዝነበረ ይገልጽ ቀፂሉ ልበ ኣምላኽ ዳዊት እታ ርእስትና ዝኾነት ስለቲ ጽድቂ ፍርድኻ ከመስግነካ ፍርቂ ለይቲ ትንስእ ዝበሎ ንጹር ናይ ሰዓታት ግዜ ናይ ጸሎታት ግዜ ሰሪዑ ንጹር ዕላማ ስለ ጽድቂ ፍርድኻ ኢሉ ከምዚ ክገብረለይ ከምዚ ክትገብረለይ ከምዚ ክትጽግወኒ ካብ ከምዚ ከተድሕነኒ ዘይኮነስ ስለ ጽድቂ ፍርድኻ ከመስግነካ ኢሉ ግዜያት ጸሎት ሰሪዑ ንጉስ መራሕ መንግስቲ እኳ እንተነበረ ግን ኣብ 7 ግዜ ጸሎት ሰሪዑ ይጽሊ ከም ዝነበረ ዝምስክር ብድሕሪኡ ልበ ኣምላኽ ዳዊት እቶም ንእግዚአብሔር ዝፈርሕዎ ከመይ ዝመሰለ ሰላም ከመይ ዝመሰለ ውሽጣዊ ዕረፍቲ ከም ዝስምዖም እቶም ንእግዚአብሔር ዘፍቅሩ ፍጹም ሰላም ከም ዘለዎም ዝዕንቅፎምን ከም ዘየለ ምስ እግዚአብሔር ዝተተሓዘ ሰላም ኣምላኽ ዘለዎ ሰባት ሰላምና ካልኦት ሰባት ክዘርግዎ ከም ዘይክእሉ ምስክር ናይቶም ንእግዚአብሔር ዘፍቅሩ ይገልጽ ኢሉ ኣስዒቡ ትእዛዝ እግዚአብሔር እናፈጸመ ንመድሓን እግዚአብሔር ይጽበ ከም ዝነበረ ተጽቢቱ ምድሓን እግዚአብሔር ከም ዝነበረ ክጽበ ከለኻ ከም ፍቃድ እግዚአብሔር ይጽበ ከም ዝነበረ በቲ ንሱ ዝደልዮ በቲ ንሱ ዝሓሰቦ ዘይኮነስ በቲ እግዚአብሔር ዝደልዮ ክምልሰሉ ምዃኑ ሓሲቡ ንፍርዲ ንምድሓን እግዚአብሔር ይጽበ ከም ዝነበረ ነብሱ ንምስክራት እግዚአብሔር ከም ዝሕሉን ኣዝዩን ከም ዘፍቅሮ ይገልጽ እዩ ኣብ መወዳእታ ከዓ መገዱ ኣብ ቅድሚ እግዚአብሔር ገይሩ ትእዛዛት ምስክርነት እግዚአብሔር ይሕሉ ከም ዝነበረ ነዚ ምስክርነት እዚ መስኪሩሉ ኣብዚ ሳን ብሂል ስቡህ እግዚአብሔር ዝብል መዝሙር ዳዊት 117 ምዕራፍ ካብ ቁጽሪ 161 ክሳብ 168 እምበኣር ናይ መጀመርያ ጥቕሲ 161 መሳፍንቲ ብዘይ ምክንያት ሰጎጉን ኢሉ ልበይ ገና ቃልካ እዩ ዝፈርህ መሳፍንቲ ብዘይ ምክንያት ስለ ዝተጻብኡኒ ስለ ዝተጎጉኒ
ገይሮም ንኽገብሮም ኢሎም ንኽብሎም ኢለ ካብ ሕግኻ ኣይወፅን እየ ልበይ ግን ቃልካ እዩ ዝፈርህ ኣብ ታሪክ ዳዊት ኣብ ቀዳማይ ሳሙኤል ምዕራፍ 18 ካብ 17 ጀሚርና ክሳብ يقرأ كاب شوعت جميرنا حساب تشعت تزلخن رئينا اتنا نستي كمزيلن النادر فاتقبابلو ساول شحو داويت جنا الفو قتل ساول دما ازي تقطع ازي زربازخ اخفي ترى امو بلا نداويت الفهابو نعيد ما شحاباني دقيم منغست ترى تريفاتو زلا ساول كا كابتا معالتتي أنا نجو نداويد بخوفو عيني يتمتو نبري بزياتا ما بقس يزغونا زغنزي كابيد غولياد بسألقا أملاخ سلازد حانوس موغس سلازهابو مسافنتي بزي مخنيات سقوقني حدا قزي فتانا قتلت مسكايا دلو محرات مسقبرو كالا أي قزي قتلو مسمسة شعوة تمال اندي حليفالو تمال حليفالو مهيريوس حجي عملي شو خمس خجبرنا أي بلن مخنياتو انتايو لبيجنا قال كايز فرحي إذا خبركم حزب إكزابير أبقال إكزابير نخنبر زخونة مخنيات كهلونا خمسة يقولوا إنا خابسنا مهار سبات زقبرونا سبات زبدلنا أربع أملاح كن كون ناب حق إكزابير كن معقب كازنا عنا خدق فنانبر كاب حق إكزابير نمرحق مخنيات كونون انقفات كوخونا نخم لبيجنا قال كايز فرحيل بتخكل كا تمسكرنات ذهبوا مسكرنات ساول فتن قتلت سلازكايا دولو اغزابير يحليفو مسحابو داويد بزعبازي نصو حلينا خمس نور حفد حنا خفديلو يحسب كم زي نبره اتي مسكراتو زي حكي تواهبناي اب ارمياس 23:35 نفس وكف نبصايو نفس وكف كأنا حو اغزابير انتايلو يزملسه اغزابير سنتايلو يستزارب دابولو اغزابير انتاي يزبل ساول نداوي كقتلو خدل خله فتنختل خد مسافنت بزي مخنيات سوغوني اب سلطانو مياتهم ام منغستو مياتهم ام مسلو مياتهم بزي مخنيات لبي جنا قال كايز فرهيل اغزابير تايبله اغزابير كنتاي تزاربيل نخوفو بخوفو ايتقاومو صلاتكم افكروا نتوم كفو زغبركم صبق انت غبلكم لهم شعيكم ولود املاك تبحالو سلازي نتزغاطمنا لبي جنا قال كايز فرح ازي يدغيف وسب داويد كم سبو حنا خفدي خليل نقال اغزابير كنردو حواريا يعقوب معراف حدا اب قزري 19 كساب 20 حدن زلون تايزبل فقرات احواتي يزت فلطيهمو قرا سبايسي صدق املاح هيغبرني سلازي نفس وكفسب نمسمع قلطف نمزراب دنغواي نخورا دنغواي يخوني سلازي نرخصت زبلن بزحي خفاتنا رحقو نتن نفسهم كدحنا زكالو تخل قالون بغرهنت تقبلوا نداويت زردو لبيغنا يلو لبيغنا قال كايز فرح مسافنتي بزي مخنياتي لبيغنا قالكا يزفرح سلقالاتو እግዚአብሔር ዝተመስገነ ይሁን ኣብ ቁጥሪ 62 ከምቲ ብዙሕ ምርኮዝ ማረኸ በቃልካ ባህ ይብለና ንጉስ ስለዝኾነ ስለዝሓሰቦ ስለዝተዓወተ ዘይኮነ ምንጭ ሓጎሱ እንታይ ከም ዝነበረ ቃል ኣምላኽ ከም ዝነበረ ካብቲ ምርኮዝ ማረኸ እናወዳደረ ካብቲ ምርኮ ብዙሕ ምርኮዝ ማረኸ በቃልካ ባህ ይብላል نزي بقال كابه يبلو زلو بزربا طراي زيكونه ا مزمور 122 قصر حدا انتايلولو نابيت እግዚአብሔር ንخدمس بولو نتحغسكو نابيت እግዚአብሔር ንخدمس بولوني تحغسكو ابيت املاح كاتخلو كم نغس كوينو كم عبسه كم مراحي هاجر كوينو زيكونه زنبرو تمنيت ابيت املاح خيد كله مس بيت املاح زنبرو بهاجي ا مزمور 84 قصر 10 انتا يزبل كابشي حنت معلتي اب اصدكاته حيشامو اب دنكان رسيان كان منبارسي ابيت املاخ يحلاو دغه مخان حشن بوارديا خوينو اب تقصر حلاو خوينو كابشي معلتي حنت معلتي ابيتكا سلازي خاي
ካብቲ ብዙሕ ምርኮ ዝማረኸ ብቃልካ ሕጎስ ኣለኹ ኢሉ ምንጭ ሓጎሱ ቃል እግዚኣብሔር ምኾኑ ምንጭ ሓጎስና ከዓ እግዚኣብሔርን ቃል እግዚኣብሔርን ክኸውን እቲ ካልእ ንብሎ ክመፅእ ክኸይድ ክጠፍእ ክርከብ ክበዝሕ ክውሕድ ክንገድፎ ክገድፈና ስለ ዝኽእል ምንጭ ሓጎስና ብእግዚኣብሔርን ብቃል እግዚኣብሔርን ክኸውን እዩ ኣብ ቁፅሪ 163 ንሓሶት እፀልኦ ንፍንፍኖን ንሕግኻ ገና ኣፍቅሮል ካብዘይ ምሕሳው ምዕቃብን ንሓሶት ምፅላእን ምፍንፋንን በበይኖም እዮም ንሓሶት እፀልኦ ንፍንፍኖን ስለ ዝነበረ ከዓ ንሕጊ እግዚኣብሔር እንታይ ገብሮ ነይሩ የፍቅሮ ነይሩ ስለዚ ሓሶት እንታይ እዩ ስለምንታይ እዩ ወሃሰት ርእሰ ኣመፃ ንብሎ ሓሶት መዓስ ተጀሚሩ ሓሶት እንታይ ሳዕብየን እዮም ምስዩ ነቶም ሓሶውን ነቶም ሓሶት ዝተቐበሉን እንታይ ሳዕብየን እዩ ኣምፂሎም እዩ ክብሪ ንዝኽሪ ስሙ ይኹን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 8 ቁፅሪ 44 ንስኻትኩም ካብቲ ኣቦኹም ዲያብሎስ ኢኹም እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም ንሱ ካብ መጀመርታ ቀታሊ ነፍሲ እዩ ሓቂ ኣብኡ ስለ ዘየልቦውን ኣብ ሓቂ ኣይፀንዕን እዩ ሓሶት ክዛረብ ከሎ ካብ ርእሱ እዩ ዝዛረብ ሓሳዊ እሞ ንሓሶት እውን ኣቦኣ እዩ ካብዚ ከምዚ ይሰውረና እግዚኣብሔር ስለዚ እዚ ሓሶት እዚ መጀመርያ ክምህዞ ከሎ እግዚኣብሔር ካብኣ ኣይትብልዑ ዝበለኩም ከም እግዚኣብሔር ከይትኾኑ ምእንቲ ኢሉ እምበር ከይትሞቱ ኢሉ ኣይኮነን ስለዚ ነግረኩም ኣለኹ ኣነ እንድሕር ካብኡ በሊዕኹም ከም ኣምላኽ ክትኮኑ ኢኹም ማዕረ ኣምላኽ ኢኹም ክትኮኑ እምበር እዚ እቲ ምንጭ ሓሶት ዝበለ ወሃሰት ርእሰ ኣመፃ ክሕሱ ከሎ ካብ ገዛእ ርእሱ እዩ ዝብል ስለዚ እዩ ከዓ ንሓሶት እፀልኦን እፍንፍኖን ኣለኹ እዩ እቲ ምንጪ ካበይ ከም ዝኾነ ስለ ዝፈልጥ ሓሶት ንብረት ዲያብሎስ ድሚያብሎስ ዝመሃዞ ምዃኑ ብዛዕባ ሓሶት ከዓ ኢትኩን ስምዓ ብሃሰት ኢሉ ኣብቶም 10 ትእዛዛት ናይ እግዚኣብሔር ከዓ እግዚኣብሔር ኣብ ሕጊ ሙሴ ኣስፊርዎ ኣሎ ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 5 ቁፅሪ 37 ነገርኩምሲ እወ ኣይኮነን እንዳይኹን ካብዚ ዝበዝሐ ካብቲ ኹፊ እዩ ናይ እግዚኣብሔር ኣይኮነን ስለዚ ንሓሶት እፀልኦ ንፍንፍኖን ኣለኹ ንሕግኻ ገና ኣፍቅሮ ኣለኹ ስለ ቃላቱ እግዚኣብሔር ዝተመስገነ ይኹን ኣብ ቁፅሪ 64 ስለ ጽድቂ ፍርድኻ ኣብ መዓልቲ 7 ሰዓት መስገነካ ኣለኹ ኣብ መዓልቲ ንጉስ እዩ መራሕ መንግስቲ እዩ መራሕ ወታሃደሪ ብዙሕ ስራሕ ዘለዎ እዩ ግን ኣብ መዓልቲ 7 ግዜ ምስ ኣምላኽ ዝራኸበሉ ንኣምላኽ ዘመስግነሉን ዘምልኸሉን ግዜ ከም ዝነበሮ ንኣብነት ኣብ መዝሙር 55 ቁፅሪ 17 ምሸትን ብጊሓትን ቀትሪ እቁዝም እህብል ኣለኹ ንሱ ከዓ ድምፀይ ይሰምዕ እዩ እንተሰማዓኒ ዘይኮነስ ንሱ ከዓ ድምፀይ ይሰምዕ እዩ ምሸት ኢሉ ክድቅስ ከሎ ብጊሓት ኢሉ ክትስእ ከሎ እንኪ ክትስእ ከሎ ቀትሪ ኢሉ ፍርቂ መዓልቲ ከዓ ናብ እግዚኣብሔር ስለዚ እዚ ጸሎት እዚ ጥራይ ኣንቢቡ ንስርዓት ንኽሕሉ ዝገብሮ ዘይኮነ ከመይ ኢሉ ይፅሊ ነይሩ ልቢ ኣምላኽ ዳዊት ብዛዕባ ሓጢኣቱ ብዛዕባ ድኻሙ ኣብ መዝሙር ዳዊት ምዕራፍ 6 ቁፅሪ 6 ኣነ ብእህታ ሰልክየ ለይቲ ንመደቀስየይ እርሕሶ ንመንፀፈይ ብንብዓት የጠልቅየ ነበርኩ ኣምላኽ መሓረኒ መሓሪ ኢኻ እሞ ምሕረት ግበረለይ ዘይኮነስ እቲ ዝበደሎ በደል እናዘከረ ክሳብ ክንደይ ንኣምላኽ ከም ዘጓሃዮ ክሳብ ክንደይ ሰብ ከም ዝበደለ ክሳብ ክንደይ ነሰብነቱ ከም ዘኽርከሰ እግዚኣብሔር መሓርን ርሕሩሕን ምዃኑ ንመደቀስየይ ብንብዓተይ ኣጠልቅዮ ቁፅሪ 65 እቶም ሕግኻ ዘፍቅሩ ብዙሕ ሰላም ኣለዎም ዝዕንቅፎም ከዓ የልቦን ሕጊ እግዚአብሔር ምፍቃር ኣብ ሕጊ እግዚአብሔር ምንባር ውሽጣዊ ሰላም ከም ዝህብ ኣብ ከባቢና ማዕበል ህውከት ህቦቡላ ዝባልዕ ሓዊት ዝበባልዑ ኣራዊት እንተለው እኳ እቶም ሕግኻ ዘፍቅሩ ብዙሕ ሰላም ኣለዎም ውሽጣዊ ሰላም እዩ ኣብዚ ሕጂ ዘለና እዋን ከዓ ኣብቲ ዓለምናን ቤተክርስትያንናን ህዝብናን ዝናወፀሉ ዘሎ ግዜ ከምዚ ዓይነት ሰላም የድልየና እቶም ሕግኻ ዘፍቅሩ ብዙሕ ሰላም ኣለዎም
زعنقفهم كا يلبوني نابنت أب قبر هواريات معرف 10 وكلتا كاب شدش جميرو أولوس أقات إموز نبره هنتاتن زنبرو هدأتني هيرودس كقربو مسحاسبه بتاقدمي أزلاليتي بيطروس بخلت موقع تأثيرو أمونغو خلت عقايت دكيسو نبره وتم حلو تخاء أب أفدقت بيت ما أسر تخينام يحلو نبر إنه خاء ملأخ زابيه رابطقو دو بله أبتا بيت ما أسر تدما برهان بره نبي أتروسون مسنجليو تنكيو التيف كاتنكس إلو أبرابرو اتموقع وحدما كابق داوة يعقوب تقاتيلوس مستمعتو خينوس بيتروس نصبحيتو كقتل أبيت ما أسر تبخمز مقوح عبز نبرو لغزي بيتروس جنا دكيسو نبره اتملأخ نقني أخصاب ذات السؤال اتغنتاس زدكس قداء يكونا عراقو يزلو بخلت تأيدو مسكالوت أسرات بموقف تأثير له كأزحن قرنا له صباح كتقتل خاتبه هلكا صباح جاي شيء لنا حاسبناون كساب كندي كيدك أسنا خمنا حدر كلها نفضي سلازي اتوم حق خازف قرو بزح سلام اللهم ازوش أو سلامي أقويتاتا أنا زهو سلام كم تعلمت هو سلام يكون أب أناني أنا أزاريان تريني نتحاوش وعدت إيد كوس خلو أبلو بونجن هدأتني نحنا زحاوز كم زبال عن ثلتنا أملاخنا أين خهدنينا أبتعوذ أين سجدنينا نعاقا ملاش كهنه بكاون أين دلنينا سلازي اتوم حق خازف قرو بزح سلام اللهم زعنقفهم كأيلني بتوشنا سلام سئن غزانا سلام سئن سدرانا سلام سئن اتمنጭ سلام كابي مخانو استماقير يو زنغرنا اتوم حق خازف قرو بزح سلام الله انا سلام يكبكم اتا انا زهبكم سلام كم تعلمت هو سلام يكونني لومي سلام تبهيلي بحال صباح وقت تجميري بحال ابت سلام استفرملو معلتي شعو مشت وين صبحيتو وكي يجمر سلازي እግዚአብሔር ግን እንታይሉ እታ አነ ዝህበኩም ሰላም ከም ተዓለምት ህቦ ሰላም አይኮን እቶም ሕግኻ ዘፍቅሩ ብዙሕ ሰላም ኣለዎም ዝዕንቅፎም ከዓ የለን ኣብ ቁጽሪ 166 ወእግዚአብሔር ንመድሓንካ ተጸበኽዎ ትእዛዛትካ ድማ ገበርኩ ኢሉ ኣብቲ እሱ ዝደልዮ ዘይኮነስ ኣብቲ እግዚአብሔር ዝመደቡ ንመድሓንካ ተጸበኽዎ እግዚአብሔር ዳዊት ኣብዝ ርእስቲ ምስክርነት ይዝህብ ንምድሓንካ ተጸበኹ ትእዛዛትካ ድማ ገበርኩ ትእዛዛትካ እንዳገበርኩ ኣብቲ ንስኻ ዝመደብካዮ ንምድሓንካ ተጸበኹ ንድሕነት እግዚአብሔር ኣበይን መዓስን ብኸመይን ክንጽበ ከም ዝግባአና ነዊሕ ግዜ ብዛዕባ ተጽቢት ንእግዚአብሔር ምጽባይ ኣርእስቲ ዝጸሓፈ ልኡለ ቃል ነቢ ኢሳያስ ኣብ ቁጽሪ ኣብ ምዕራፍ 26 ቁጽሪ 8 እንታይ ይብል ወእግዚአብሔር ኣብ መገዲ ፍርድኻ ተጸበናካ እዩ ኣብ መገዲ ፍርድኻ ተጸበናካ ስምካን ዝኽርኻን ናፍቆት ነብስና እዩ ኣበይ ንጽበ ምጽባይና ዘይተርፈና ኣበይ ንጽበ መዓስ ንጽበ ብኸመይ ንጽበ ብጣዕሚ ኣገዳሲ ስለዚ ኸ እዩ ኣብ መገዲ ፍርድኻ ተጸበናካ ንኣውቶቡስ ንባቡር ንኣየር ኣብቲ ዝተመደበትሉ ቦታ ኣብቲ ስቴሽን እንደዘይተጸቢናያ ኣብ መንጎ ጠጠው እንተዳይልና ምእንታይ ናይላ ጠጠው ኣይትብለን ስለዚ ከዓ ኣብቲ ንእግዚአብሔር ክንጽበዮ ዝግባአና በቲ ናይ እግዚአብሔር ኣብ ደዋርሕ ትእዛዛትካ ድማ እናገበርኩ ኢሉ ኣይ እግዚአብሔር ረሲዕናዩ እግዚአብሔር ጠሊምናዩ እግዚአብሔር ከዓ ደንጊን ድዩ እግዚአብሔር ከምዚ እናበልና ዘይኮናስ እግዚአብሔር ኣብ ሰዓቱን ኣብ ግዚኡን ንዝኽሪ ስሙ ኢሉ ክገብሮ እዩ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ይግባአና ስለ ዝኾነ ቅኑዓት ንጹሃት ስለ ዝኾንና ኣይኮነን እግዚአብሔር ዝገብሮ ንስሙ ኢሉ እዩ ዝገብሮ እዩ ስለዚ ወእግዚአብሔር ኢሉ ምድሓንካ ተጸበኽዎ ትእዛዛትካ ድማ ገበርኩ እዩ ኣብ መገዲ ፍርድኻ ተጸበናካ ስምካን ዝኽርኻን ናፍቆት ነብስና እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ ኤርምያስ ምዕራፍ 3 ቁጽሪ 25 እንታይ ዝብል እግዚአብሔር ኣብ ድጓዓ ማለት እዩ ድጓዓ ኤርምያስ
እግዚአብሔር ነቶም ዝጽበይዎ ነታት ትደልዮ ነፍሲ ሰናዩ ምስ በለ ቁጽሪ 26 ንምድሓን እግዚአብሔር ተስፋ ምግባርን ብህድኣት ምጽባይን ሰናዩ ድጓዕ ኤርምያስ ምዕራፍ 3 ቁጽሪ 25 26 ንምድሓን እግዚአብሔር ተስፋ ምግባርን ብህድኣት ምጽባይን ሰናዩ እግዚአብሔር ነቶም ዝጽበይዎ ነታት ትደልዮ ነፍሲ ሰናይ እዩ ወእግዚአብሔር ንምድሓንካ ተጸበኽዎ ትእዛዛትካ ድማ ገበርኩ ጎይታና ንምድሓንና ኢየሱስ ክርስቶስ ብዛዕባ ምጽባይ ክገልጽ ከሎ ምጽባይ ትዕግስቲ ከም ዝሓትት እቲ ክሳብ መጨረሻ ዝዕገስ ክድሕን እዩ ክሳብ መጨረሻ ምዕጋስ ከዓ ኣብ ሉቃስ 21 ቁጽሪ 19 ንነፍስኹም በትዕግስትኹም ከተጥርይዎ ዘይምዕጋስና ኣብ ከም ፈቃድ እግዚአብሔር ዘይምዕጋስና ዘይምጽባይና ነፍስና ከይተረፈ ስጋና ከይተረፈ ጥራይ ዘይኮነስ ነፍስና ከይተረፈ ከነጥፍእ ከም ንኽእል ብሓቂ እንተተዓጊስና ከዓ ስጋናን ነፍስናን ከነዕቁብ ከም ንኽእል በትዕግስትክሙ ታጠርይዋ ለነፍስክሙ ኢሉ ንነፍስኹም በትዕግስትኹም ከተጥርይዋ ኢኹም ቁጽሪ 167 ነፍሰይ ንምስክራትካ ሓለወቶ ኣዝየው ነፍቅሮ ኣለኹ ነፍሰይ ንምስክራትካ ሓለወቶ ከሕልዎ እየ ዘይኮነስ በቲ እግዚአብሔር ዝሃቦ ጸጋ ነፍሰይ ንምስክራትካ ሓለወቶ ኣዝየው ነፍቅሮ እየ ልበ ኣምላኽ ዳዊት ከም ሰብ ብዙሕ በደላት ገበናት ተፈጸመኳ ተጋጊኻ ክበሃል ከሎ እወ ተጋጊ ምሕረት ለምኑለይ ምስ ኣምላኽ ዕረቁኒ ኢሉ ትሕት ዝብል ቃል ኣምላኽ ዝሰምዕ እምበር በደሉ ክኽውል ምስቶም ዝገንሕዎን ዝገስጽዎን መራሕቲ ዝበኣስን ዝቃወምን ሰብ ኣይነበረኒ ስለዚ ነፍሰይ ንምስክር ካሃትካ ሓለወቶ ስለምንታይ እዩ ንምስክራት እግዚአብሔር ዝሕልዎ ኣብ መዝሙር ዳዊት 19 ቁጽሪ 7 እንታይ እዩ ዝብል ሕጊ እግዚአብሔር ፍጹም እዩ ንነፍሲ መልሳ ምስ በለ ምስክር እግዚአብሔር እሙን እዩ ንገርሂ የጥብቦ ነቲ ዓሻ የለብሞ ስለዚ ነፍሰይ ንምስክረካትካ ሓለወቶ ንሓደ ነገር ንምስክር እግዚአብሔር ንምሕረት እግዚአብሔር ንቃል እግዚአብሔር ንሕጊ እግዚአብሔር ከነፍቅሮ እንተኮይናስ ውጽኢቱ ወይ ከዓ ጥቕሙ ምስ ፈለጥና ኢና ዝያዳ ነፍቅሮ እዩ ስለዚ ምስክር እግዚአብሔር እሙን እዩ ንገርሂ የጥብቦ እዩ ንዓይነ ዓሻ ምእንቲ ከለበመኒ ነፍሰይ ንምስክራትካ ሓለወቶ ምሕላው ጥራይ ዘይኮነውን ኣዝየ ዘፍቅሮ እዩ ንሕጊ እግዚአብሔር መቕጻዕት ፈሪሕካ ሓጢኣት ፈሪሕካ እውን ትሕልዎ ኢኻ ብልቢ ተረዲእካ ከተኽብሮ ንሓጢኣት ከዓ ብውሽጢ ጉድኣቱ ርኢኻ ክትፍንፍኖ ክሳብ ክንደይ ሰናይ ምዃኑ ነፍሰይ ንምስክራትካ ሓለወቶ ኣዝየው ነፍቅሮ እዩ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 18:35 ብዛዕባ ሕድገት ክዛረብ ከሎ ነፍሲ ወከፍኩም ንሓዉ ነቲ በደሉ በብልብኹም ይቕረ እንተዘይበልኩምሉ እቲ ሰማያዊ ኣቦኹም ድማ ከምኡ ክገብረኩም ነፍሰይ ንምስክራትካ ሓለወቶ ነቲ ዝበልካዮ ቃል ኣፍቅሮ ጸላእት እግዚአብሔር ዝሃቦ ንዳዊት ኣፍቅሮ ጸላእት ኣብ ብሉይ ኪዳን ንጸላኢኡ ዘፍቀረ ንጸላኢኡ ምሕረት ዝገበረ ስለቲ ቅትለት ዝገበረሉውን ዝኾነ ሓሳብ ዘይነበሮ ልበ ኣምላኽ ዳዊት ነፍሰይ ንምስክራትካ ሓለወቶ هو بسجا سلسة جزء فتنة قتلت كايدلك قليل نجار أيقونن بس أجا أملاك كأخلي كأل سجان دمن من قست أملاك كور رسايكلني بس أجا أملاك جن كلي كألي أي مود داتا تقصي 200 شمنتن كل ما قدي أبكر ميها إمو تزازات كان مسكرات كان حل خوي كل ما قدي أبكر ميها إمو تزازات كان مسكرات كان حل خوي مزمور داوود 130 شعتن ካብ ቁጥሪ 1 ጀሚሩ እቲ መገደያ ኣብ ቅድሚኻ እዩ ዝበሎ ጎይታዬ ንስኻ መርሚርካ ንፈሊጥካ ንውን ንምቕማጠይ እምነትን ስዒን ትፈልጦ ንሓሳበይ ካብ ርሑቕ ተስተውዕሎ ጎይታዬ ሓንቲ ቃል ኣብ መልሓሰይ ከየላስ እንሆ ኩሉ ትፈልጥ ኢኻ እሞ መኻደይን ምድቃሰይን ትምርምር ንብዘሎ መገደይ እውን ኣጸቢቕካ ትፈልጦ ኢኻ ብድሕሪትን ብቅድሚትን ከቢብካኒ ኢድካውን ኣንበርካለይ ስለ ቃላቱ እግዚአብሔር ተመስገነ ይሁን ስለዚህ ኻዩ እዚ ምዃኑ ስለዝፈለጥ እዩ
كل ما قد يابقى دميها يزو كابقى دميها زحوة زحباء نجر يلا مخنياتنا حكي أوشتي خات دليل እንኳን ካብ እግዚአብሔር ካብቶም ንእግዚአብሔር ዘገልግሉ አገልገልቲ እግዚአብሔር ምስጢሩ ዝገለጸሎም አገልግልውን ክንሕባ አይንኽእልን ኢና ኣብ ካልኣይ ነገስት ምዕራፍ 5 ብዛዕባ ኤልሳዕን ግያዝ ወደ መዝሙርን ኣብ ተጻሕፈ ታሪኽ ታይ ተጻሒፉ ዘሎ ንሱ ከዓ ኣትዩ ኣብ ቅድሚ ጎይትኡ ደው በለ ኤልሳዕ ድማ ጋሓዚ ካበይ መጽእኻ በሎ ንሱ ከዓ ግልያኻ ኣብ ዝኸድኮ የብለይ ኤልሳዕ ኣብ ጸሎት ኣብ ዕፁ ገዛ ኣብ ጸሎት ነይሩ ጋሓዚ ወደ መዝሙሩ ከዓ ኣብቲ ተዳለወሉ ቦታ ነይሩ ኤልሳዕ ዘይለኣኾ ናብቲ ሰራዊ ናብ ንእማን ከይዱ ብዙሕ ነገር ሰሪሑ ምስ ተመልሰ ወደይ ኣበይ ዳ ጸኒሕኻ ምስ በሎ ኣብ ዝኸድኮ የብለይ ኣብዚኣ ጸኒሐ ወላ ሓንቲ ከድኩን ምክንያቱ ኣብ ገዛ ተዓጺሎ ከርየኒ ክእልን እዩ እቲ ዝገበር ኮይሉ ዝሓስብ እዩ ስለዚ እንኳን ካብ እግዚአብሔር ካብቶም አገልገልቲ እግዚአብሔር በሐቅ ንእግዚአብሔር ዘገልግልዎውን ዝስወር የለን ምክንያቱ እግዚአብሔር ንቅዱሳኑ ምስጢሩ ስለዝገልጸሎም ኩሉ መገደይ ኣብ ቅድሜኻ እዩ ትእዛዛትካን ምስክራትካን ድማ ሓለኹ ምክንያቱ መገደይ ኣብ ቅድሜኻ ስለዝገበርክዎ ኤልሳዕ እንታይ ኢሉ ዝምልሰሉ ንሱ ድማ እቲ ሰብኣይ ካብ ሰረገሉ ተመሊሱ ክቕበለካ ከሎ ልበይ ምሳኻ ደይከደን ብሩር ክትወስድ ክዳውንትን ኣታኽልቲ ዘይትን ወይንን ኣባጊዕን ሓን ተባዕትዮን ኣንስትዮን ባሮት ክትዕድግሲ ግዚኡ ድዩ እምበኣርከ እቲ ለምፂ ንእማን ንዘለኣለም ኣባኻን ኣብ ዘርእኻን ይልገብ በሎ ሽዑ ለምፃም ኮይኑ ከም በረድ ፃዕዲ ኣብ ቅድሚኡ ወፀየ ስለ ቃላቱ እግዚአብሔር ዝተመስገነ ይኹን ስለዚህ ኩሉ መገደይ ኣብ ቅድሜኻ አንበርኩ ዝኸበርኩም ህዝበ እግዚአብሔር ዳዊት ከምዚ ኢሉ ዳዊት ከምዚ ገይሩ ጸልዩ ዳዊት እግዚአብሔር ሞገስ ረኺቡ ሎሚ ንዓና ዝርእስቲ እዚ እንታይ እዩ ሎሚ ንሕና ነዚ ኣርእስቲ እዚ ነዚ ምስክርነት እዚ ከመይ ጌርና ኢና ምስ ህይወትና ምስ ናብራና ምስ ኣገልግሎትና ነወሃህዶ እዩ ስለዚ ኣብ መጀመርታ እንታይ ኢሉ መሳፍንትን ሰበስልጣንን ኣብ ልዕለይ ብዘይ ምክንያት ሰጎጉኒ ኣነ ገና ሕግኻ ሕሉ ሎሚ ከባቢና እናረኣና ክንምልስ ህልው ኩነታት እናረኣና ከነጉረምርም መገድና ከነተኻኸል ዘይኮነስ ኩሉ መሪሕነትና ብቓል እግዚአብሔር ክኸውን ፀገማ ክበዝሕ በደል ክበዝሕ ይኽእል እዩ ልቢ ኣምላኽ ዳዊት ግን ኣነ ግን ልበይ ግን ንቓልካ እዩ ዝፈርህ እዩ መሳፍንቲ ብዘይ ምክንያት ሰጎጉን እዩ ዝኸበርኩም ህዝበ እግዚአብሔር ሎሚ ነዚ ቃል እዚ ከነብረሉ ሎሚ እግዚአብሔር ክረዳኣና ናብ ቃል እግዚአብሔር እምበር ናብቲ ኣብ ከባቢና ዝግበርን ዝስራሕን ዝበሃልን ከይነስተውዕል እግዚአብሔር ክረዳኣና ነዚ ይኸዘኻኽረና እዩ ምንጭ ሓጎስና ቃል እግዚአብሔር ጥራይ ክኸውን ምክንያቱ በቲ ዝረኸብናዮን በቲ ዝሰለጠና እንተተሓጒስና እቲ ሎሚ ዝረኸብናዮ ፅባሕ ክንስእና ኢና እቲ ሎሚ ዝሰለጠና ፅባሕ ምስላት ክዓቢ እዩ ነቲ ዝቐናዓና ዝሰለጠናን እውን ገዲፍናዮ ክንከይድ ኢና ወይ ገዲፍና ክንከይድ ስለዚ ብእግዚአብሔር ተሓጎሱ ተፈስሑ ብእግዚአብሔር ምንጭ ሓጎስና እግዚአብሔር ክኸውን እምበር በቲ እግዚአብሔር ዝህበና ነገር በቲ እግዚአብሔር ዘስልጠልና ነገር ክኸውን ከም ዘይብሉ ምክንያቱ ካብቲ ብዙሕ ምርኮ ዝማረኸ ልበይ ብቓልካ ሕጎስ ኣለኹ ኢሉ ልቢ ኣምላኽ ዳዊት ኩሉ ነገር ዝሰነጠሉ ኩሉ ነገር ዝቐንዓሉ ሰብ እኳ እንተነበረ ምንጭ ሓጎሱ እግዚአብሔር ከም ዝነበረ ሕጂ እውን ኣብ ሓጎስን ኣብ ሓዘንን ኣብ ምርካብን ኣብ ምስኣንን ኣብ ሕማምን ኣብ ጥዕናን ኣብ ሰብዐትን ኣብ ሽመትን ዘይቅየር ፍጹም ሓጎስ ብቓል እግዚአብሔር ምስ እግዚአብሔር እንክህልዎን ምንጭ ሓጎስና ንሱ ክኸውን እምበር እቲ ንረኽቦ እንተኮይኑ ሓጎስና እቲ ካብ እግዚአብሔር ንረኽቦ እንተኮይኑ ሓጎስና ንሱ ኣብ ዘየሉ ሓጎስና ክጠፍእ እዩ ስለዚ ዘዘኻኽረና እንታይ ኩሉ ግዜ ተፈስሑ በእግዚአብሔር እታ ቤተክርስቲያን ነፍሲ ወከፍ ኣብ ቅዳሴ ተፈስሑ በእግዚአብሔር ዘረዳእነ ምንጭ ሓጎስና እግዚአብሔርን ቃል ኣምላኽን ክኸውን ደጊሙ ልቢ ኣምላኽ ዳዊት ስለ ፍቅሪ እግዚአብሔር ኢሉ ንሓሶት ጸልኦን ፍንፍኖን ሕጊ ፈሪህና መቕፃዕቲ ፈሪህና ከምዚ ተሓስየስ ከምዚ ሕጊ ክሓተኒ ወይ ሓጢኣት ክኾነኒ ዘይኮነስ ሓሶት ናይ ሰይጣን ንብረት ምዃኑ ናይ ሰይጣን መቁለድ ምዃኑ
ናይ ሰይጣን መፈንጠራ ምዃን እወን እንተኮይኑዎ ኣይኮነን እንተኮይኑ ኣይኮነን እምበር ካልእ ኣይትወስኹ ኢሉ ብዙሕ ግዜ ብስም ኣምላኽ እመሓል بسم مريم المحل بسم ولد دخل محل ببزح نجار أبتلمدن بهلن بزح نجاري أتلمدن بهلن جن مسكال إجزابير تسنين تخيدي قبل خونز خيلنبر أنصار قال إجزابير تدا هوينو ودائي بهلي ودائي لمدي سلازخون مريم عديل كهذا محل كل خاص نمريم تخبر أزل خايز مسلك قال أملاك جن أوان تخينوه أيقونن أنت قينوها أيقونن بولو كابزن تواسيجن كابتي كفو إيو سلازي نحاسوت كنسألون كنفنفنون كم زلنا أزغاء فقر إجزابير أوشتنا فقر قال أملاخ أوشتنا مزحدر نقال إجزابير ناي معالتي هوتنا معالتنا برانا مسن نقبرو مقانون كهل أبزم عراف زي أرستنا زهونا بنصور علامة جزيات صلوت كم سرعه صلوت كان زوتر كلنا من البات قال نجار سلز دلنا قال نجار سلز جودلنا قال نجار سلز قنزورنا قال نجار سلز جنقنا أنت أملاخ كم زبا قبر اللي أنت أملاخ كم زندي خوينا لنا ندات ماررنا نصلي صلوت كهولي اللي لب أملاخ داويت جن سلاح فردس الكخاي أتشو عتك زي سرعز نبراسي قال نجار كقبر له قال نجار كالعلول زي كونس إجزابير حق أنيا فراد مخان نأمنتن زي أمنتن نحياوتن نخفاتن نسألكانن نحاتانن إجزابير حق إنيا فرادي مخانو فردق إجزابير كذكر كله سلزر استزي شوعات تجزي نأملاخ بسألوت مس أملاخ يرخب كم زنابره لمو نار استسألوتنا نسا سرعات نخنفسم بهل نخنفسم زي كونس سلات بهريات إجزابير سلات محروت إجزابير سلات فردو سلات بجاونتو سلات تخحسنتو تمسجن كنقول كل الناس السخاء حسا أملاخ السخاء تبجاو أملاخ حتى أن كل الناس سلاحاتي أمسكال وعلكها بدمي إذا حسبك كم زعينة غيرنا خم داويد كان مسجنه نصر ناي نصر علامة بزعبة شوعات تجزيز سرعة صلوت بدحريو توم نجزابير زفرحو سبات نجزابير زفقرو سبات زعين كفهم كم زيله أوشتون كا بزح سلام كم زلوهم توم نجزابير زفقرو بزح سلام اللوهم زعين كفهم كأيلن سلازي أوشتنا سلامنا أنت تزريجو كسانة نتحرسي إننا كهل زي شجرنا نجر أنت دا أهليو كن ريو زلنا ملان بعد تفقر إجزابير سيطان قبل بنا وسيدو وخيهل مخنياتو قالي لي تمسكرنا وتوم نجزابير زفقرو بزح سلام اللوهم بعد دانيال ناب كلا أملاخت زي زسألة ناب غرغرة ناب استخدر بأي مستمع عبيتو غيدونا مثل ما صارت خفيتو هو كم سلز تعوجس لو مستحبي أخص الله يبلني مخنياتو توم نعخا زفقرو نقال كا زفقرو انتايلو بزح سلام اللوم زي عنقفهم كا يلبون سلزي كاب كله عنقفات كاب كله مسنخلات كنوص فقر إجزابير بلبنا كم زي مسكرنا ناي داويد كهلونا نقومي عبيت كريستيان سريعانة تصلوت بخوم منفس بخوم حلينا كنسليمو نعنا نبرخات نسدرانا نبرخات نبيت كريستياننا نبرخات نعلمنا نبرخات كخونيل بدحريو تأزاز إجزابير نافس أما نمدحان إجزابير يصبح خمس نبر كم كريستوس كم كريستيان كم دك كريستوس تقدمي تنسرعة دحنات يعني تا دحنات نبلغ أبكر ممن بفردي مسقومنا نايا بوي بروخات بحدات تأمينكم يقوم بزوح كشماكم تبهيلو نورسو هاجر كدوسان أبيمان أملاخ نقومو نمدحان إجزابير مخنياتو ويتانا نمدحان نانيس سوكسوس سب كل عالم ربيحو نفسون تدفع انتاي تقومو سبك بجا نفسون تاي زي مهابا كلو نحاسبو كلو نزاربو كلو نقبرو ازي ندحنا تايز خون ازي كاب مدحان زعين كفن ندي نمدحان إجزابير يصبح خمس نبر نمدحان إجزابير كصبح لها تأزازات إجزابير نفسمه تراي أملاخ دونج يوحنين سبيه كله مع سخات من السلة زي كونس تأزازات إجزابير ناجبره يصبح خمس نبر لمون أبت إجزابير زفقدلنا كونتات بيت إجزابير زفقدلنا بوتا بيتغن حلفو إجزابير زحلفنا الناس تصبنا بتعجستك نصبيه مدحنا أرستنا دحنت كوني
أبز عالم زي بزعبا سلطان تحسب بزعبا نبرد تحسب بزعبا بزوح نجار نحسب جن أنصار دحنتنا تنحاسبو أنصار دحنتنا كم زي كنا كان الرجاجس نمرحان إجزابير تثبيتنا مدحان إجزابير تثبيتنا زل على ما هو تخون نفسنا مسكرات إجزابير كم تحلون أزيون كم زفكروني قالس لبا أملاخ داوي لومي نمسكرات إجزابير انتا إزبل إجزابير كان تايبل سبات انتاي انتقبرنا أمز فتونا سبات انتاي انتقبرنا أمز زقربونا سبات انتاي انتايلنا إنو أبكبابينا زعسلو زي كونسي إجزابير انتاي بلا إجزابير كان تاي تزارب مسكرنات إجزابير انتاي قال إجزابير انتاي إذا حسابناك خول كم أنتو قينها أخمتنا داويد إجزابير زقنا علو إجزابير كقنا علنا مخان كل ما قدوا كان إجزابير غيرو تأزازاتن مسكراتن إجزابير يحلو خمس نبر لمون كل جزء نإجزابير أبكرمينا هنجبو إجزابير سمع له إجزابير اللوخ نبل لبا أملاخ داويد أم مزمور داويد معرف عسر شدي شغل شومن تنتايلو زلفة رأيو لإجزابير بكل جزء اسمه بيماني أوت كما يتهوكين نإجزابير كل جزء بكرمي يجريو أبيماني سلزهون خا أيكن ناوز إني سلزي كل جزء مجدنا أبكر إجزابير كن جبرو نإجزابير أبكر مينا كن جبرو بتأزازاتون مسكراتهم كا بحك بلنا لبا أملاخ داويد بزح حليفو نزم مسكرنات زجديفو قدس بيت خريستيان كا نزم مسكرنات زي أبيوتنا كننببو أم مدرخ وسينا خنسبكو زي كونس أبيوتنا خنبرلو أبيوتنا خنبرلو مخم تقدس قالو زبلنا نتسبو قبركم ريوم نتأب سماياز زنبر أبوهم أنت خمس جنوة برهانكم أبكر مسابي إبراهيم حساباتنا نخبر أملاخ نبرخت زربانا نبرخت كل علتاو من نبابرنا نبرخت كخول نا إجزابير كبس فقات يخون لنا جزيكم من سرحكم من عرفتكم وهايدكم نقال إجزابير نتقدس بيت خريستيان تهبا أقلقلوت بأنك أدوان بتبعاتن سلزتقاتات لكمو السيطة صادقان أسبته تاني خفلكم أتبحبو زر إجزابير كا عصبهم يخفلكم تبل قدس بيت خريستيان سلات زتصنحنا جزيه سلات زي قبعنا زفقدلنا ما أدي إجزابير أبروحو كنك أب حد بوتا أب حنت بيت خريستيان كم زلنا بخمزي فقيدوا لنا إجزابير قدس فقاد كوينو ناس جزياز بخمزي خنا حلفو سلازي ردعنا سلازي دقفنا ناي بحر مسقانا يبصحيو نتخن الزارب واللو صنحنان نتخن سمع صنحنان كا أب هيوتنا خنبو من برخت كخوننا قدس فقاد يخونلنا ጸጋብ ወይታናን መድኃኒትና ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን።